ሰላም ኣሕዋት፣ ትማሊ ሓንቲ ስፐሻል ኒድስ ማም ኣብ ዩሮፕ ብሰብኣያ ተቐቲላ። ብጣዕሚ ዘሕዝን ፍጻሜ እዩ እዚ። ኣብ ሕብረተሰብና ኸኣ ከም ንቡር ይውሰድ ኣሎ። ስለዚ ኣነ ደኺመ እየ ብዛዕባ እዚ ክዛረብ። 9 ዓመት ኮይኑ ብዛዕባ እዚ ክዛረብ፣ ብዛዕባ ዶሜስቲክ ቫይለንስ ወይ ዘቤታዊ ዓመፅ ክዛረብ ማለት እዩ። ሕጂ እንታይ እየ ክብል ደልየ? ካብ ሎሚ ምኽንያት የለን። ሓላፍነት ነፍሲ ወከፍ እዩ ትራማና ባዕልና ክንፍውስ። ኣደ ደቅኹም እንዳቐተልኩም፣ እንዳዓመፅኩም፣ ክንዲ ነብስኹም ትፍውሱ፣ ክንዲ ሓገዝ ትሓቱ፣ 24 ሰዓት 7 መዓልቲ ንግሆን ምሸትን ብዛዕባ ኣብ ደገ ዘሎ ቃልሲ ክትዛረቡ ትውዕሉ ትሓድሩ ኣለኹም። ኩልኹም ኣይኮንኩም፣ ነቶም ዝምልከተኩም። ኣብ ገዛና ዘሎ ስነ ኣእምራዊ ቃልሲ፣ ስምዒታዊ ቃልሲ፣ ኣካላዊን መንፈሳዊን ቃልሲ ቅድም ንስዓሮ። ሽዑ ኣብ ደገ ዘሎ ቃልሲ ክንዛረበሉ ክንጅምር ኢና። የሕዋት፣ ኣምሰሎይነት ደው ይበል። እቲ ሃዳናይ ኣብ ውሽጢ ገዛና እዩ ዘሎ። የሕዋትና፣ ኣዴታትና፣ ኣዴታት ብኢድ ኣቦ ደቀን ብኢድ ሰብኡተን እየን ዝጠፍኣ ዘለዋ። ስለዚ ይኣክል ኣደ ደቅኹም ምዕማፅን ምቕታልን፣ ይኣክል ቆልዑት ምዝኽታም፣ ይኣክል ስድራ ቤት ምጽናት፣ ይኣክል ኣምሰሎይነት። እቲ ኣብ ውሽጥኻ ዘሎ፣ ኣብ ኣእምሮኻ ዘሎ ውግእ ንዑ ቅድም ሰዓሮ ሓወይ፣ ንዑ ቅድም ሰዓርዮ ሓፍተይ። ካብኡ ናይ ደገ ዘሎ ውግእ፣ ናይ ደገ ዘሎ ቃልሲ ክንዛረብ ክንጅምር ኢና። ስለዚ ዘቤታዊ ዓመፅ ደው ይበል። ምኽንያት የብሉን። ዘረባ ሕሱር እዩ። ብተግባር ንርእዮ። ትራማኻ ንኽትፍውስ ትወስዶ ዘለኻ መንገዲ ኣርእየኒ፣ ተዛረበኒ። ትራማኺ ንኽትፍውሲ ትወስድዮ ዘለኺ መንገዲ ኣርእየኒ። ካልእ ኩሉ ኣምሰሎይነት እዩ። ነተን ደቂ ኣንስትዮ ኸዓ ፕሊዝ በጃኽን ኣብዚ ሕጂ ግዜ እዚ፣ ኣብዚ ክፍለ ዘመን እዚ፣ በዚ ንሪኦ ዘለና ነብሰ ምክልኻል ተምሃራ፣ ንደቅኽን እውን መሃርኦም። That's the only way። ክንደይ ዘረባ ተዛሪብና ኢና ንዓመታት፣ ዋላ ሓንቲ ይገድድ እምበር እንዳሓሸ ይከይድኒ ዘሎ። ስለዚ ሰልፍ ዲፈንስ ተምሃራ። That's all I gotta say። እዚ መልእኽቲ እንድሕር ትሰማምዑ ኾንኩም፣ ትሰማማዓ ኾንክን ሼር ግበርኦ። በይንና ክንገብሮ ንኽእልና። በይነይ ዝገብሮ 9 ዓመት ዓረር ኢለ። ኩልና ዘረባና ሓደ ክኸውን እዩ ዝግብኦ። ዘቤታዊ ዓመፅ ደው ይበል። ብዘይ ምኽንያት። ስለዚ ሼር ግበርዎ፣ ናብ ኩሉ ክበጽሕ።